ግበረሎ በዋናነት ለዓሎት ወታደራዊ አመራርሓ ለዓሎት አመራርሓ ወታደራዊ አመራርሓ ማለት እዩ ታርጌት ክግበረሎ በዋናነት ለዓሎት ወታደራዊ አመራርሓ ታርጌት ክግበረሎ ብድሮን ክውቃዕሎም ዝብል እዩ ቀፂሉ ስራሕ ፈጸምቲ ታርጌት ዝግበሩ ተነፂሮም ኣለዉ ማለት እዩ ካብኡ ድማ ማእኸላይ ኮሚቴ እውን ሓደ ኣለዉ ዝብል እዩ ካብኡ ቀፂሉ በዝሒ ሰራዊት ዘለዎ ሁሉ ናይ ድሮን ልተኣከበሉ ቦታ ናይ ድሮን ታርጌት ክንገብሮ ኢና ካብኡ ናይ ነዳዲ ዲፖ ተሽከርከርቲ ሜካናይዝድ ሞተራይዝድን ከም ፒኤምፒ ታንክ ታሌን ኦራላት ታሌን ዝብል እዩ ካብኡ ናይ ሬድዮ ርክባት እዚኦም ታርጌት ክኾኑ ኣለዎም ዝብል ኣብቲ ናይ መጀመርያ ሰሙን ማለት እዩ ካብ 14 ሕዳር ክሳብ 21 ሕዳር ማለት እዩ ድሕሪኡ ሂማን ዌቭ ምእታይ እዩ ዝብል ፕላኖም ብማስ መልክዕ ብምድሪ ምእታይ ኣብዚ እዩ መንሽሙ ክፃወት ጻድቃንን መንሽሙን ዮሃንስ መንጋግን ዋና ፕላኖም ኮይኑ ዘሎ እዚ እዩ ከም ንሪኦ ዘለና ንትግራይ ብደቂ ተጋሩ ብመራሕቲ ናይ ተጋሩ ጌርካ ንምድምሳሳ ዝግበር ዘሎ ዘመቻ ኢና ንርኢ ዘለና ናይ ብሓቂ ዝሕዝን እዩ እዚኦም መራሕቲ እዚኣቶም ትማሊ ምስ ትግራይ እዞም ኩሎም ጀነራላት ኮይኖም ዘሎ ኣብ ትሕቲ ናይ ትግራይ ህያደግ ኮይኖም ዝሰልጠኑ ዝተማሃሩን ናይ ትግራይ ሓይሊ ዘሰልጠኖም እዩ ዝበሃል ዘሎ ገረብ ብሓኽላ ክበሃል ከሎ ከምዚ እዩ በዓልካ ኣብ ስልጣን ዝሸየምካዮ ተገምጢሉ ትቐትለካ ኢሉ ክወፍር ከሎ ኢና ንሰምዕ ዘለና ብዝኾነ ክገብርዎ ድዮም ኣይገብርዎን በዚያ ሪፖርት መን ይጀምር ና በፈጸመው የድሮን ጥቃት 16 ሰዎች እንደሞቱና 22 ሰዎች እንደቆሰሉ ተናገረ። ብልጽግናና ህዋት ፕሪቶሪያ ደቡብ አፍሪካ ላይ ግጭትን የማቆም ስምምነት ከተፈራረሙ ባለፈው ጥቅም 23 ሶስተኛ ዓመቱን ደፍኗል። በሁለት ዓመቱ ጦርነት ለተጎዳው ህዝብም ሆነ አስከፊውን እልቂት ለታዘበው ሰላም ወዳድ ወገን ጦርነቱ የቆመበት ሶስተኛ ዓመት ሙታን የሚዘከሩበት የስምምነቱ ገባር ነገረ። እጂ ኣብቲ ብልጽግና ዝገበሮ መጥቃዕቲ ዝተባሃለ ሰብ ከም ዝተቐተለ ወይ እውን ሰብ ከም ዝተጎድአ ዝዝከር ኮይኑ ነዚ ጉዳይ እዚ ሕጂ ዋላቶም ኣክቲቪስትስ ናይ ኣቢ ምስ ኤርትራ ከተሓሕዝዎ ሓንቲ ካብዚ ዘዝርዋ ዘለው ምናልባት ነዚ ሚድያ ትበቅዕ ኣይኮነትን ግን ብክልተ መንገዲ ክንሪያ ኢና መጀመርያ መበዛ ናይ ስታሊን ክንጅምር ድሕሪኡ ሓንቲ ቪድዮ ላ ምናልባት ጥንቃቐ ዘድልያ ኣታቅም ጂፒኤስ የላትም ድሮንዋ እና ሐጂ ኢብራሂም ፍለጋ ነው ሄደችው ያቺ ድሮን ቴክኒካል ነው አይደለም የወደቀችው ቴክኒካል ነው ቄሱም ዝም ምንም ዝም ነው የሚባለው ዝም ያም ዝም ሲሳይ አገና ይሄን ሊያወራ አይችልም መረጃ ስለሌለው እንዳይመስላችሁ እነ ይልማ መራሳ ያው ጠፋች እኮ አድራሻዋ ጠፋ እኮ እንደሚሉ እርግጠኛ ለአብይ ሪፖርት እንደሚያደርጉልኝ እንታይ ዝዛረብ ዘሎ ኣብዚ ስታሊን ሓንቲ ድሮን ናይ ተደጋጋሚ ሰማዕነ ዘረባ እንተሎ ድሮን ናይ ኣቢ ናብ ኤርትራ ገፃ ዝተበገሰት እያ መስለኒ ጠሃማ ከም ዘጥፍአት ትምትም ተባሂሉ ከም ዘሎን እቲ ጉዳይ ግን እንታይ ከም ዝኾነት ኤርትራ ክትዛረብ ኣይደለየትን ፀብፀባት ዝወፅእ ዘሎ ኤርትራ ድሕሪማቶ ካልእ ዝግለፅ ነገር የለን እቲ ዝሃረማ ክዛረብ ኣይደለየን እቲ ተሃረመቶ ድማ ትም መሪፁ ኣሎ ስለዚ ብክልቲኡ ወገን ትም ሕትም ዝኾነ ውሳነ ተዋሂብሎ እዩ ዝበሃል ዘሎ ስለዚ እቲ ናይ ድሮናት ዓውደ ኩናት ብዙሕ ይዝረብ ዘሎ ሓደ ኣብዚ ፀብፃብ ወፂኡ ዘሎ እዚ ድሮናት ዝበሃል ናይ ዓውደ ኩናት ብኸመይ ክፀልዎ ይኽእል ንዝብል ሓንቲ ፀብፃብ ዝወፀት ኣላ እዛ ፀብፃብ እዚኣ እንታይ ትመስልኩም ኣብ ኣፍሪካ እዚ ድሮናት ኣብ ኩናት ካብ ዝኣቱ ሓያል እዋን ገይሩ ኣሎ ባት they rarely deliver victory ይብል ኣሎ ስለዚ ኣብ ዓውደ ኩናት ድሮናት ካብ ዝኣትዋ ነዊሕ እየን ገይረን ድሮናት ተጠቂሙ ተዓዊቱ ዝተባሃለ ሓይሊ ግን የለን زيادة مدام نمتا سلازي كم دريه زلنا انتاي تي مصلحتي زغلص اندحيل كابزي كم بعد تركي تشاينا كمون ايران زعما سلا ببصح درونات اب كوينات اب استواصو كم زلهم نعود كوينات تغيروا كم زغلون بزبل ماركتينج ويون موعوع بمقبر ببصح درونات يشيط اخم زلوا يشيط اخم زلوا اي زنقر adoption اتقاماناتن كاب كلتشن 19 جميرا هاجرات كبعد السودان اثيوبيا نيجر صوماليا and Togo بزحت بفلاي ناي ግብረ ሽበራ ፀገም ዘለወን ተጠቂመን ነቲ ድሮናት ኣብ ዓውደ ኩናት ክትቀማለን ይረአሎ ውፅኢት ናብቲ ፖፑላር ሞዴል ተቐንዲ ሰብ ዝጥቀመሉ ዘሎ ብብዝሒ ሰብ ዝጥቀመላ ዘሎ ናይ ቱርኪ ሞዴል ቲቢ ክልተ ተባህለት ያ is widely used due to its low cost ሕስር ዝበለ
كسب 5 مليون واقع ease of operation نمتقاماون قلل زبلت كم دما combat tested reliability نمتقاما قلل زبلت واقع دما 5 مليون حسوري زبحال تقرمي كم دما ابعد كوينات تمكرو زغبره يزبحال زلو እንጀት ዘሎ ጸገም ይብልሎ tactical promise versus operational reality እቲ ኣብ ታክቲካዊ መብጻዕታት ዝኣትዎን ኣብ ስራሕ ክጥቀም ከለኻ ዘጋጥም ኩንነትን advantages drones offer surveillance precision strike and reduced troop exposure ሓደ ካብቲ ጥቕሚ ናይቲ ድሮን ተባሂሉ ዝንገር ጽቡቕ ዝኾነ ስለያዊ ሓበሬታ ክቡኻ ይኽእሉ ንጹር ዝኾነ ዕላማ ካርማ ይኽእላ ልዕሊ ኩሉ ድማ ሰራዊትካ ናብ ሞትን መቕዘፍትን ኣየቃልዓኒ ዝበሃል ዘሎ ሰራዊት ናይ ኣቢ እንታይ ሓደጋ ይወጥቀሉ ንሪኦ ዘለና ኢና ግን ብሓፈሻ limitations ሕፅረታት ናቱኸ their effectiveness depends on terrain weather operation skill operator skill ስለዚ እቲ ውፅኢታውነት ናተን ኣድማዕነት ናተን ኣብ ምንታይ ዝምርኮስ ሓደ ኣቃውማ ናይቲ መሬት terrain ነቲ ቦታቲ ረቂቕ ዝኾነ ናይ ጂፒኤስ ሓበሬታ ገለ እንተለካ ወይ እውን ጎላጉል ድዩ ጎቦታት ድዩ ኣፃድፍ ድዩ ኣግራብ ኣለዎ ድዩ ስለዚ እቲ ቦታ ኣቃውማ ናይቲ ቦታ ኣብ ወሳንነት ኣሎ ዌዘር ድማ ኩነታት ኣየር ድማ ኩነታት ክሊማ ኣገዳሲ ሳልሳይ ድማ ነተን ድሮናት ዝቆፃፀረን ዘሎ ኩሉ ግዜ ኣፅዋር ከም ተቆፃፀሪ እዩ ከም ዝኾነ እዩ ስለዚ ከምኡውን ሰፖርት ኢንፍራስትራክቸር ንዑ ነቲ ስራሕ ኣሳላጥነት ዘለዎ ቴክኖሎጂካዊ ድጋፍ እውን ንኣብነት ይብላሎ እዘን ቲቢ ዝበሃላ ዘለዋ ኣብ ቡርኪና ፋሶ ክራሽ ከም ዝወደቓ ኣብ 2023 ከም ዝወደቓት ኣብ ናይጀርያ ድማ ብጌጋ 85 ሲቪላውያን ከም ዝቐተለት ኣብ ኢትዮጵያ ከይብሉ ኢሎም እምበር ኣብ ኢትዮጵያ ጌጋዲ ወላ ደይ መደይሉ ብዙሕ ግዜ ሲቪላውያን ዕላማታት ክሃርም ተራእዩ ከም ዘሎ ዝፍለጥ እዩ ናይ ጂኦግራፊካል and environmental challenges ካልእ range constraints እዚ ቲቢ ዝበሃል ዘሎ 300 ኪሎ ሜትር ጥራይ ሬንጅ ዘለዎ is insufficient for vast regions like Ethiopia or the Sahel ስለዚ ብፍላይ ከም በዓል ኢትዮጵያ ሰፋሕቲ ሃገራት ከምኡውን ሳሕል ዝበሃል ሃገራት እዚኦም ገጀፍቲ ሃገራት ክኾኑ ከለዉ 300 ኪሎ ሜትር ጥራይ ሬንጅ እንተለካ ውፅኢታውነት ናቱ ድሩት እዩ ዝኸውን እዮም ዝብሉ ዘለዉ weather terrain and ኩነታት ድማ sandstorms cloud cover and dense forests ጽዑቕ ኣግራብ ዘለዎ ከምኡ ድማ ናይ ደበናታትን ማይን ከምኡ ናይ ህቦብላ ገለ እንተለዉ ኣይሰርሑን እዮም ወይ እውን እቲ ኣድማዕነት ናቶም ኣፀቢቑ እዩ ዝጎድል ከምኡ ድማ flying low to bypass weather increase vulnerability small arms fire ስለዚ እዚ ፀገማት ኣለዎ operational competence matters ነተን ድሮናት ዝቆፃፀረን ዘለዎን ዝመርሐን ዘሎ ድማ ዓብዪ ኣስተዋፅኦ ኣለዎ ይብላ ኣሎ by the way ዓቢ ሰብ ቆፂሩ ኣሎ ገለገለ ዝብል ሓበሬታ ወፂኡ ነይሩ እቶም ናቱ ሰባት ክቆፃፀርዎን ኣይክእሉን እዮም ካብ ዝብል ገምጋም ይመስለኒ effective drones use require skilled operators and robust command systems ስለዚ ብብቅዓት ዝለዓለ ብቅዓት ተዘይብልካ ንኽትቆፃፀረን ውፅኢታውነትን ትሑት እዩ ዝኸውን infrastructure needs forward basis ስለዚ ምስኡ ዝመጣጠን ኢንፍራስትራክቸር ክህልወካ ኣሎ ናይ fuel ናይ communication masts and maintenance are critical ስለዚ ዝኣክል ኢንፍራስትራክቸር ንዕን ምስአን ተሰንዩ ዝኸይድ ተዘይብልካ ድማ ኣድማዕነት ናተን እናጎደለ ከም ዝኸይድ እዮም ዝነግሩ ዘሎ limit involving conflict dynamics ከምኡ ድማ እቲ ተፃቦታትን ኣገባባትን እናዓበርትዐ ይኸይድ ዘሎ non-state actors ስለዚ counter drone systems ናይ jamming ኣለዎ sensors protection protected drones control networks ስለዚ እቲ ካልእ ሓይልታት ዝጥቀሙሉ ዘለዉ እናማዕበለ ዝኸይድ ዘሎ ድማ ነቲ ኣድማዕነት እናጉደሎ ይኸይድ ከም ዘሎ እዮም ዝነግሩ ዘለዉ ስለዚ እቲ ድሮን ብነፍሱ ዓውደ ኩናት ክቕይር ዝኽእል ገይሮም ዝወስድዎ ነፍሱ ዝኻለ ጉድለት ዘለዎን ድኽመት ዘለዎ ኣረኣያ ምዃኑ እዩ ዝንገር ዘሎ ብወገነ ኤርትራ ድሮናት እትጥቀም ዘላ ኣብ ዝሓለፈ እውን ድሮናት ከም ተቆፃፀረት ገለ ዝብል ብዙሕ ግዜ ኢና ንሰምዕ ብኤርትራ ናይ ድሮን ስግኣት ከም ዘለዋ ዝገልፅ ሓበሬታ ኣይተሰጠን ብዝያዳ ብወገን ኢትዮጵያ ካብ ዝወፁ ዘሎ ሓበሬታ ንሰምዕ ዘለና ድማ ምስ ኤርትራ ዘሎ ኣፅዋር ምግምጋም ከቢድዎም ከም ዘሎን ሓደ ካብቲ ዓብ ፍርሒ ናይቶም ጀነራላቱን ካልኦት መኮንናት ናይ ኣብን እውን ኤርትራ እንታይ ዓይነት ኣፅዋር ሒዛ ከም ዘላ ስለዘይ ንፈልጥ ካልእ ድማ ኩሉ ንሕና ዘለና ኤርትራ ንክህልዋ ዘሎ ተኽእሎ ዝለዓለ ምዃኑን ምናልባት ቁፅሪ ብዙሕ ድዩ ውሑድ ድዩ ክትብል ዘለካ እምበር ኩሉ ክህልዋ ከም ዝኽእልን ኣብ ባይታ ዘለዋ ተመክሮ ናይ ሰራዊት ኣብ ግምት ኢኻ ግን ምስ ኤርትራ ክግበር ዝኽእል ፈተና ከቢድ ክኸውን ከም ዝኽእል ነብሶም ነጊርዎም ኣሎ ምክንያቱ ተመክሮ ሰራዊት ናይ ኤርትራ ኣብ ባይታ ስለ ዝፈልጥዎ ናይ ውግን ከምኡ ድማ ኤርትራውያን እኹል ትሩፍ ዕላማ ዘለዎ እዮም ንኩናት ምክንያቱ ናፅነትኩምን ልኡላውነትኩም ክምንጥለኩም ኢና ዝብሎም ዘሎ ሓይሊ ንዑ ንምምካት ዝግበር ዘሎ ኤርትራ እኹል ዝኣክል ምክንያት ስለ ዘለዋ ነቲ ኩናት እቲ ንክትብድሆ ካልእ እዩ ከም ካልእ ዝብልዎ ዘለዉ ድማ ናይ ግብፂ ፋክተር ድማ ይሕውሱ ገብተዋል ሱዳን ውስጥ ገብተው የተዋጉ ነው ኤርፎርሳቸው እዚያ ገብተዋል
የኃይልም ይኖራቸው ይችላል። ደግሞ ከሱዳን ይልቅ ዋና የሚያሳስባቸው ይሄ አባይና ቀይ ባህር አለ። ስለዚህ እነሱ አይሳትፉም ብሎ ማሰብ እንግዲህ ያሸንፋሉ የሚል እምነት የለኝም፣ ያሸንፉናል የሚል እምነት የለኝም። ምክንያቱም ከታሪካዊ ሂደቱ ጠቅላላ ሳየው አሸንፈውንም አያውቁም፣ አያሸንፉም። ግን ጥፋት ይመጣል፣ ጥፋት ግን ሊያስከትሉ ይችላሉ። ስለዚህ ይሄ የኃይል መፈርጠሙ ጉዳይ ሳየው ይሄን የጂኦፖለቲካ ሁኔታ ሁሉ አነጻጽሮ ማየት ያለበት ሲሆን ነው። በአገር ውስጥም በቂ የድርድር እንቅስቃሴ መደረግ አለበት። ያው ስትደራደር መስጠትና መቀበል የሚባል ነገር አለ። እንደራደር ለትንሽ ኃይልም ወይ ለትንሹም ኃይል ቢሆን ሕጂ እንታዮም ዝብሉ ዘለው ኩሎም እቶም ፀረ ኤርትራ ዝኾኑ ነቲ ነገራት ናብ ኤርትራ ኣፀጊዕካ ምኽሳስ ከም ንቡር ተርእዮ እንዲ ኮይኑ ዘሎ እዚ ዝብል ዘሎ እቲ መብዛሕቶም ኢትዮጵያውያን ንኤርትራ ዝፀልኡ ወይ እውን ንዓቢ ክሕጉሱ ዝፍትኑ ዝበፅሕዋ ዘሎ መደምደምታ ግብፂ ኣብዚ ኩናት እዚ ኢድ ክህልዋ ከም ዝኽእል ስለዚ ግብፂ ኣብቲ ቦታቲ እናቐረበት ትመፅእ ከም ዘላ ኣብ ሱዳን ድሮ ብዙሕ ተሳትፎ ኣለዋ ይብሉ ኣለዉ ኣብ ልዕሊኡ ድማ ንኣብነት ናይ ግብፂ ፎሬን ሚኒስተር ባድር ኣብድላቲ ናበይ ኣትዩ ኣሎ ዝበሃል ዘሎ ናብ ካርቱም ኣትዩ ኣሎ ናብ ሱዳን ምስ መራሕቲ ናይ ሱዳን ናብ ፖርት ሱዳን ኣትዩ ምስ መራሕቲ ናይ ሱዳን ይራኸብ ከም ዘሎ እዩ ዝንገር ዘሎ ነዛ ቪድዮ ኣብ ንገብረሉ ዘለና ግዜ ስለዚ ግብፂ ኣብዚ ጉዳይ እዚ ስቂላ ረኣይት ከም ዘይኮነት ብተደጋጋሚ ኣብቲ ዞባ ዝግበር ዘሎ ብዙሕ ነገር ክትገብር ትኽእል ናብ ኤርትራ መፅያ ድማ ንኤርትራ ብዙሕ ሓገዝ ክትገብረላ ከም ትኽእል ድሮ ንሳቶም ብዙሕ ግዜ ዝዛረብዎ ዘሎ እዩ እቲ ሪዝን ድማ ቅቡል እዩ ጃስቲፊኬሽን ወይ እውን ከምኡ ዘብሎም ዘሎ ምክንያት ማንም ሰብ ክርድኦ ዝኽእል እዩ ግብፂ ኣብዚ ጉዳይ እዚ ኣብ ጎኒ ኤርትራ ተሰሊፋ ንኤርትራ ንክትሕግዝ ዘለዋ ራሽናለ ይብልዎ ወይ እውን ስነ መጎት ቅቡል ነገር እዩ ምክንያቱ ንዓታቶም ኢትዮጵያ እታ ዝዓበየት ስጋኣት እያ ቀይ ባሕሪ ድማ እቲ እንኮ ሌቨሬጅ ዘለዎም እዩ ንኢትዮጵያ ንሳቶም ብኒል እንድሕር ኢሎምና ንሕና ብባሕሪ ከነሰንብዶም ንኽእል ንግዲ ናብ ኤውሮጳ ዝኸድዎ ክንዓፁ ንኽእል ገለገለ እዮም ዝብሉ ግብፂ ከም ፕላን ቢ ማለት እዩ ስለዚ ኣብ ቀይ ባሕሪ እትገብሮ ናይ ኢትዮጵያ ቅማሬ ንግብፂ ዓብ ስጋኣት ስለ ዘለዎም ንኤርትራ ኣዝያ ፅቡቅ ገይረ ክገልፃ ግብፂ ንኤርትራ ሕግብግብ ክትብለላ ከም ትኽእል ጥራይ ክትፈልጡ ኣለኩም ግብፂ ንኤርትራ ሕግብግብ እያ ትብለላ ስለምንታይ ከም ዝብለኩም ዘለኹ ሕጂ ከምዚ ንክነጋንን ከይመስለኩም ሓደ መንግስቲ ኤርትራ ቀባፅ መንግስቲ ምዃኑ ይፈልጡ እዮም ክደግማ እዚያ መንግስቲ ኤርትራ ፍፁም ዝዓጦ ዘይብሉ ዓጋቱ ዘይብሉ መንግስቲ ምዃኑ ይፈልጡ እዮም ካበይ ገይሮም ፈሊጦም ምስ ኣሜሪካ ገጢሙ ዝነበረ ኣሜሪካ ብእገዳን ብዕፅዋን ረጂም ቼንጅን ፈቲኑ ምዃን ኣብይዎ ዝገደፎ መንግስቲ ኤርትራ ጥራይ ኣብ ቀርኒ ኣፍሪካ ዘሎ ይኹን ኣብ ካልእ ዓለም ዝደለየ ዘፍርስ መንግስቲ ኣሜሪካ እዩ ኣብ ኤርትራ ዘሎ ግን ንኣሜሪካ ብመሰረቱ ኪድ ባዕልኩም ትፈልጡ ኢሉ ደው ኢሉ ዝተረፈ መንግስቲ ንሱ እዩ ስለዚ ኣሜሪካ ደየፍርህቶ ንሕና ከነፍርህ ንኽእል ኢና ዝብል ገምጋም ኣሎ ካልኣይ ኤርትራ ብዘረባን ብማዕርነት ሪኢካ ምስ ኤርትራ ተደይኮይኑ ንኤርትራ ፀቒትካ ንኤርትራ ማኒፕሌት ጌርካ ዘዋፅእ ከም ዘይኮነ ኢማራት ህያው ኣብነት ኣላቶም ቀጠር ህያው ኣብነት ኣላቶም ኩላቶም ሃገራት ዓረብ መዓት ገንዘብ ኣለና ኢሎም ዝጀሃሩ ኣብ ኤርትራ መፅኦም ድሌቶም ክገብሩ ከም ዘይክእሉ ፅቡቅ ገይሮም ይፈልጡ እዮም ኢትዮጵያ ብምሉእ እቲ ዞባ ድማ እዚ ሰንዓ ፎርም ተባሂሉ ክግበር ከሎ ንኤርትራ ክስዕራ ዝኽኣለ ከም ዘየለ ይፈልጡ እዮም ስለዚ ግብፂ ንኤርትራ ብላዕሊ ኮይኖም ከምዚ ኤርትራ መጋበርያ ናይ ግብፂ ኖ ግብፂ ንኤርትራ ዘለዋ ጠማምታ ኤርትራ ኣዝያ ኣገዳሲት ሃገር እያ ኤርትራ ድማ ኣፈራሪካ ሸብዳዕዳዕ ኢልካ ትመልኩ ሃገር ኣይኮነን እንታይ ዳ ኣኽቢርካ ፅቡቅ ጌርካ ክትሕዞ ዘለካ ሃገር እዮም ዝብሉ ዳትስ ዋይ እቲ ናይ ኣቀባብላ ናይ ኤርትራ ፕሬዚደንት ኢሳያስ ዝገብርዎ ሰላምታ ገለመለ ክትሪኦ ከለካ ሳክት ከም ስሉጥ ኣይኮነን ኤርትራ ቀይሕ ካርዲ ክቦም ድሕር ደልዩ ገለ ነገር መስመር ተሰጊሮም ቀይሕ ካርዲ ክቦም ዝኽእል መንግስቲ ምዃኑ ይፈልጡ እዮም ኣብዪ ኣሕመድ እኮ ትማል ምስ ነይሩ እዩ ንኣብዪ ኣሕመድ ቀይሕ ካርዲ ዝሃበ መንግስቲ እውን ስለዝኾነ ስለዚ ግብፂ ንኤርትራ ብጥንቃቐ እያ ክትሪኣ ክብል ከለኹም ንዑ ዘመላኽት ኣሎ ግብፂ ንባዕሉ ቀይሕ ካርዲ ክብ ዝኽእል መንግስቲ ይኮነ ኣሜሪካ ከም ድሌቱ ማኒፕሌት ገብሮ ይኽእል እስራኤል ይፃወተሉ ኢማራት ይፃወተሉ ገለመለ ሶም ኤክስቴንት ፕሬሽር ኣለዎ ስለዚ ንሳቶም ቀይሕ ካርዲ ከርእዩ ይክእሉን እዮም ኣብ ኤርትራ ዘሎ መንግስቲ ግን ጣጣ ማዕንዱ ይፈልጡ እዮም ገለ እንድሕር ገይሮም ቀይሕ ካርዲ ሂቦም በይኑ ክቕፅል ዝኽእል መንግስቲ ምዃኑ ይፈልጡ እዮም ስለዚ ምስ ኤርትራ ብጥንቃቐ ክኸዱ ከም ዝደልዩ ሸብዳዕዳዕ ኣብ ውሽጣዊ ፖለቲካ ክገብሩ ከም ዘይክእሉ ካብዚ ኢና ንግምት ምናልባት ካብ ናተይ ዝፍለጥ ርእቶ ክህልወኩም ይኽእልኸውን እዩ ግን ናተይ ገምጋም ኤርትራ ኣብዚ ኩነታት እዚ ነብሳ ዝኻለት ሃገር ምዃኑ ሕጂ እንታይ እዮም ዝብሉ ዘሎ ኣብዚ drones are not game changers sorry ካልእ ኣርቲክል ነይራ ግን
ተጋጊዮም ኣብዚ ቸማለው ምሳሓዊ ሰማ መስለኒ ኣብዚ ሓንቲ ፅሕፍቲ ወፅያት ነበረት Egypt's Nile obsession unmasked Abdullah's strategy stability ግብፂ ናብ ቀርኒ ኣፍሪካ ርቃትን ሰላምን ከምፅእ ትብሎ ዘላ ብጌጋዩ ምክንያቱ ናብ ንኢትዮጵያ ንምቅርቃር ንኢትዮጵያ ንምድኻም እያ ትመፅእ ዘላ ይብሉ ገስወት ናብ ኤርትራ ክትመፅእ ፅበይዋ ነይሮም ሶም ሳቶም ግን ብካለ መንገዲ መፅኦም ማለው ሕጂኻ ሓልፈሎም ንዚዮም ጅቡቲ የወደብ መሬት አገኘች። ካይሮ በጅቡቲ ወደብ ልትገነባ ነው። ግብጽ ባልታሰበ አቅጣጫ ባልታሰበ ፕሮጀክት ወደ አፍሪካ ቀንድ መጣለች። በኢትዮጵያ ጎረቤትና ሀገሪቷ 90% ወጪ ንግድን በምታሳልጠው ጅቡቲ አዲስ ፕሮጀክት ላይ እጇን አስገብታለች። ካይሮ ጅቡቲ በምትገነባው የወደብ ፕሮጀክት ላይ ነው ከሰሞኑ የተገኘችው። ግብጽ የምትሳተፍበት ወደብ አዲስ ሲሆን የሎጂስቲክ ተቋም አብሮ የሚገነባ ይሆናል። የኢትዮጵያ የውጭ ገቢና ወጪ ንግድን ገበያ ላይ ተመሰረተው ይሄ የወደብ ግንባታ በግብጽ እጅ መደረጉ ግርምት ፈጥሯል። ካይሮ በቀጠናው ተጽዕኖ ለመፍጠር የምታደርገው አንዱ መንገድ መሆኑን የታየው የወደቡ ግንባታ ስምምነት በቀጣይ የግብጽ የውጭ ጉዳይ ምክትል ፕሬዝዳንት በተገኙበት የሚከወን መሆኑን ከጅቡቲ መረጃው ተሰምቷል። ፕሮጀክቱ በቀጥታ ኢትዮጵያን የሚመለከት ሲሆን ስራውን ወደ መሬት የማውረድ ትብብሩ ግብጽና ጅቡቲ ሶሪ ኦኬ ሕጂ ኣብዚ ሓለፈ እንታይ ሪና ነርና እዚኦም ሰባት እዚኣቶም ንዘለዎም ዕድላ ስለ ዘይጥቀሙ ዘለው ዝገደደ ፀገም ክመፅኦም ኢልና ነርና ውፅኢት ናቱ ድማ ግብፂ ምስ ጅቡቲ ወደብ ንኽትረክብ መሬት ንኽትረክብ ተሰማሚዖም ከም ዘለው ናይ ኢትዮጵያ ሚድያ ይዛረብ ዘሎ ግን ኣካል እውን ወፂኡ ነይሩ ምንታን ብቋንቋም ክኾን ከሎ ትመርዲ ናቶም ደስ ስለ ዝብለኒ እየ ደምፃልኩም ዘሎ ስለዚ ግብፂ ምስ ብተደጋጋሚ ምስ ጅቡቲ ዓበይቲ ዲልስ እናገበረት ትኸይዳላ ውፅኢት እቲ ቀንዲ ምክንያት ዝኸውን ዘሎ ድማ ኢትዮጵያ ኣብቲ ውሽጣዊ ዳይናሚክስ ናይ ጅቡቲ ብመልክዕ ናይ ህዝቢ ተራ ክፃወት ክትፍትን ከም ትኽእል ወይ እውን ትፍትን ከም ዘላ ጥርጠራ ስለ ዘሎ ግብፂ ጅቡቲ እንታይ እዮም ዝገብሩ ዘሎ ቀዳማይ ንኢትዮጵያ ካውንተር ክትገብር እንድሕር ኮንካ ቀንዲ ፀላኢ ናይ ኢትዮጵያ ኢኻ ትደሊ እዮም ዝብሉ መን ይስኸ ግብፂ ስለዚ እቲ ኤርትራ ትገብሮ ዘላ ግን ኤርትራ ብወቅዒ ቤዝ እናሃበት ገለ ዘይኮነ ምክንያቱ ኤርትራ ኣብ ነፍሳ ትተኣማመን ሃገር ስለ ዝኾነት ጅቡቲ ግን ኣብ ነፍሳ ትተኣማመን ሃገር ኣይኮነትን እዚ ኩሉ ግዜ ፍርህ ናይ ኢትዮጵያ ኣለዎም እዚኦም ሰባት እዚኣቶም ክውሕጡና ዝኽእሉ እዮም ዝብል ፍርህ ስለ ዘለዎም እቲ ኣሜሪካን ፈረንሳን ኣብኡ ዘሎ ድማ ድዋጆክ ወይ ክልተ ገይም ክፃወት ስለ ዝኽእል ግብፂ ግን ንጅቡቲ ሒዛ ገይም ክትፃወት ከም ዘይትኽእል ምስ ኢትዮጵያ ይፈልጡ እዮም ስለዚ ንጅቡቲ መጀመርያ ንስዑድያ ምክንያቱ ስዑድያ ንኢማራት ካውንተር ንምግባር ኢማራት ኣብ ልዕሊኦም ብዙሕ ድራማታት ይህንድስ ከም ዘሎ ስለ ዝፈልጡ ንኢማራት ክትክልክል ተኮይንካ ስዑድያ ክትእትሉላካ ኢሎም ንስዑድያ እቲ ወደብ ናቶም ታጁራ ን30 ዓመት ሊዝ ሂቦሞም ድሕሪኡ ድማ ንኢትዮጵያ ክትምክት ተኮይንካ እውን ጠጠው ከተብል ተኮይንካ ድማ ንግብፂ ኢኻ ክተምፅእ ኣለካ ኢሎም ናይ ፀዓት ካብ ኢትዮጵያ ዝወዝዎ ዝነበሩ ካብ ግብፂ ክንወዘ ኢና ኢሎም ናይ ፀዓት ገይሮም ሕጂ ድማ ወደብ ናቶም ሓደ ቦታ ንግብፂ ኣብቲ ቦታ ተኣትያ ንክትሰርሕ ንኢትዮጵያ ድማ ፅቡቅ ጌራ ንክትስልያ ኩሉ ሓበሬታ ናታ ስልያ ንክትገብሮ ከኽእላ ዝኽእል ቦታ ሂቦማ ከም ዘለዎ ኢና ንርኢ ዘለና ንኢትዮጵያ ድማ ዝመርዲ እዩ ንዓቢ ንመርዲ እዩ ግን ዓቢ ኣብዚ እዋን እዚ ምስ ጅቡቲ ፅቡቅ ከም ዘየለ ገለገለ ኣፅዋር ናቱ ብበርበራ ወይ ብሶማሊላንድ ገይሩ እዩ እትኸም ዘሎ ዝገልፅ ሓበሬታ እውን ኣሎ ስለዚ እቲ ኩነታት ንሪኦ ዘለና ኣብ ቀርኒ ኣፍሪካ መመሊሱ እናተፀልዐ ኩላቶም ሓይልታት ድማ ኣንፃሩ እናኸዱ እናሃረምዎ ዝኸዱ ዘለው እዩ ብዝኾነ ንሪኦ ዘለና ኩነታት ኣዝዩ ኣገዳሲ እዩ ምናልባት ኣነ ሓንቲ ክልተ ሓበሬታታት ክበኩም እየ ኣብዚ መጀመርያ ንዕንደራ ናይ ኣቢ ሓንቲ ፅብቕቲ መልሲ ዝሃበቶ ለንቀነ ኣምባሳደር ሶፊያ ተስፋ ማርያም እያ ሶፊያ ተስፋ ማርያም is an excellent writer ናይ ብሓቂ ንፍዕትን ብልፅትን ፀሓፊ ዲፕሎማት ራድዮ ኮነሲ ፀሓፊት እያ ኩሉ ሰብ ኣይኮነን ፀሓፋይ ዝኾን ፖለቲከኛ ስለ ዝኾንካ ፀሓፊ ኢኻ ማለት ኣይኮነን I mean she can simply write ብዘይ ፀገም ፅቡቅ ዝኾነ መፅሓፍ ክትፅሕፍ ትኽእል እያ and I hope ንታሪክ ኤርትራ ከምቶም ኣገደሲ ሰባት ብፍላይ ከም ዲፕሎማት ናይ ኤርትራ ኣብ ዓብ ፅላ ስለ ዘላ መፅሓፍ ክትፅሕፍ እውን ተስፋ ንገብር እዚ ኣብዚ ንኣቢ ኣብ ፓርላማ ዝተዛረቦ ብፍላይ ድማ ናይ ፊዚክስ መምህር ብላብላ ብዝብል ሓደ ኣፍ ደገ ባሕሪ የብልና ክትበሃል ከለና ኣይሰማዕናን ዝብል ንካልእ ዕላማ ዝተወስደ ዛንታ ሰሪቑ ከም ናቱ ዛንታ ገይሩ ብዛዕባ ኣፍ ደገ ባሕሪ ብፍላይ ናብ ዓሰብን ናብ ኤርትራን ዘተኮረ ፕሮፓጋንዳ ወይ ከዓ ሃዲድ ዝገበሮ ሓደ ብሓደ ክሳዕ ክንደይ ዕሸል ምዃኑን እቲ መፅሓፍ እቲ ነታ ዛንታ ዝኾነ ሰብ ከም ዝፈል ብዙሕ ሰብ ከም ዝፈልጣን ኣብዘይ ዕላማን ኣብዘይ ግባእ ቦታን ተጠቒሙ ጥራይ ዘይኮነሲ ንኣንፃራዊ ዕላማ ክትጥቀመሉ ዝመረፀ ሕማቕ መራሒ እናበለት እያ ትገልፆ ነታ ፅሕፍቲ ከትኩም ራይዋ ኣብ ዝያዳ ነቲ ፅሑፍ ናታ ፕሊዝ ፈለው ግበሩ ኣብ
اب اكس صوفيا تسو مريم لكم ناتا صحف دما شير مقبار ناي نفس وقفنا حلافነት يخون ስለዚህ ኩልቲ አገባብናቱ አብይ አሕመድ ናይ ድራማ ንጉስ ምዃኑ ድራማ ክገብር እምበር ኣብ ድራማ ዲ ዘሎ ኣብ ሪያሊቲ ንክትፈልጦ ከቢድ ምዃኑ እያ ትነግር ዘላ ብሓፈሻ ነዛ ዳንቲክ ስቶሪ ትበሃል ናይ ሓደ መምህር ናይ ስታቲስቲክስ ያ ነራ ንሱ ፊዚክስ ኢልዋ ነቲ ድራማ ክትዕመሉ ኢሉ ይመስለኒ ብሓፈሻ ኣብ ደገ ባሕሪ ንዑ ንኸመልክት ኢልዩ ኣብ ደገ ባሕሪ የብልኩምን ክብሉና ከለውስ ኣይሰማዕናን ከምቲ ሓደ ተምሃራይ መምህር ትእዛዝ ክህብ ከሎ ዘን ሕቶታት እዚኣተን ተፈቲሐን ኣይፈልጣን እየን ንዝብል ትእዛዝ ከይሰምዐ ተንበርኪኹ ስለ ዝነበረ ደገ ውሽጢ ኣትዩ ነተን ሕቶታት ፅሒፉ ከይዱ ሓንቲ ካብኣተን ክምልስ ካለ እተን ሕቶታት ግን ማንም ሰብ ክፈትሐ ዘይክእላ ሕቶታት ተባሂለን እየን እምበር ንክፈትሕዎን ኢሎም ኣይኮኑን ተዋሂቦሞም ነይሮም ስለዚ እቲ ንሕና እውን ከምኡ ክንበሃል ከለና ስለዘይ ሰማዕና ነቲ ወሪድና ዘሎ ናይ ዓለም ለኻዊ ሕጊ ንልኡላውነት ናይ ኤርትራ ግዛእታዊ ሓድነት ናይ ኤርትራ ኣይሰማዕናን ብምባል ከይደ ወራር ክገብር እየ ውግእ ክጅምር እየ ዕግርግር ክገብር እየ ብምባል ኣሽካዕላል ብዝመልኦ ሓደገኛ ዘረባ ዝተዛረበ ናይ ብሓቂ ንሰናይ ጉርብትና ዝምድናን ንጉርብትናን ክርብሽ ዝኽእል መራሒ ብምባል ብትክክል ብኤክሰለንት ዝኾነ ቋንቋ ጌራ ቻለንጅ ጌራ ተላ ብዙሓት ኢትዮጵያውያን ድማ ናይ ብሓቂ ሓፊርና በዚ ሰብ እዚ ኢሎም ነቲ ናታ ሓሳብ ድማ ዓብይ ኣድናቆት ክብወር ኣለኹ ናይ ብሓቂ ኣገዳሲ ኩነታት ኢና ንርኢ ዘለና እዚ ዝብለኩም ዘለኹ ድማ እንታይ እዩ ንኣብይ ኣሕመድ ግብረ መልሲ ምሃብ ገለገለ ሰብ ኣሎ ካብ ኣብይ ኣሕመድ ንላዕሊ እኳ መራሒ የብላን ኢትዮጵያ እኮ ኣብ ትሕቲ በዚ ሰብ እዚ እያ ትመሓደር ዘላ እዚ መራሒ እዚ ድማ ኣብ ታሪክ ናይ ኢትዮጵያ ኖቤል ፕራይስ ዝወሰደ መራሒ እዩ ኣብ ልዕሊ ምዕራባውያን ሃገራት ድማ ክሳብ ሕጂ ገለገሊኦም እውን ክብሪ ኣለዎም ኣብ ልዕሊኡ ዳርጋ 7 ዓመት ካብ ኩናት ጠጠው ዘይበለ መራሒ ክሳብ ሕጂ ኖቤል ፕራይስ ከማምለሶ ዘይበልዎ እዩ ኣይኤምኤፍን ወርልድ ባንክን ዝድግፎ ዘሎ እዩ ስለዚ ናይ ብሓቂ ነዚ ቻለንጅ ምግባር ብፍላይ ድማ ከም ተራ ሰብ ኮንካ ኣንጻሩ ስለ ፀሓፍካ እኳ ብዙሕ ኣስተዋፅኦ የለን ግን ፖለቲከኛታት ዓበይቲ ዲፕሎማት ከም በዓል ሶፊያ ተስፋ ማርያም ዝፅሕፍዎ ዘለው ዓብይ ኣስተዋፅኦ እዩ ዘሎ ነቲ ፐርሰፕሽን ናይ ሰባት ንምቕያር ፐርሰፕሽን ናይ ካልኦት ፖለቲከኛታት ናታ ብፍላይ ኣብ ዩኤን ደረጃ ዘላ ስለ ዝኾነት መሓዙታ ካልኦት ብዛዕባ እዚ መራሒ እዚ ዘሎ መርገፂ ክርእዩ ከለዉ እውን ምናልባት ደጊሞም ንክሓስቡ ብፍላይ እታ ኣፀሓሓፋ ኣብዚ ዘላ ንዕኡ ፐርሰናል ከይነቐፈት ነታ መበገሲ ሓሳብን ኣጠቓቕማናቱን ንዓለም ለኻዊ ሕጊ ምፍራስን ኤርትራ ከምዚ ክትገብር እያ ዝኾነ ከምኡ የለን ከመይ ጌራ ንኤርትራ እውን ኣይጠቕሳን እያ ንብሙሉእ እቲ ዞባ ከም ዝርብሽ ጌራ እያ ፅቡቅ ጌራ ውሪዳታ ስለዚ ብቅዓት ናይ ዲፕሎማሲን ዲፕሎማስያዊ ቋንቋን ነዚ ይመስል ዲፕሎማሲ ማለት እንታይ ይብል ሓደ ፕሮፌሰር ማሕቡባኒ ዝበሃል ሓደ ዓብይ ዲፕሎማት ናይ ሲንጋፖር እንታይ ይብል ቶፕ ዲፕሎማት ዝበሃል ሲ ናብ ጥፍዓትካ ዝመርሕ ዘረባ እናተዘረበካ ኣዘራርባናቱ ፅቡቅ ስለ ዝኾነ ዝምርቐካ ዘሎ ኮይኑ ክስማዓካ ከሎ ኢሉ እናተፃረፍካ ሕማቅ ቃላት እናተጠቀምካ ኣይኮነን ዲፕሎማሲ ማለት ነቲ ትዛረቦ ዘለካ ብጥዑም ቃላት ጌርካ ግን ናብ ገሃርነብ ዝወስዶ ውሳኔ ኢኻ ትነግሮ ዘለካ ኢሉ ስለዚ ኩሉ ግዜ ኣጠቃቅማ ናይ ቃላት ኣብ ዲፕሎማሲ ልዑል ኣገዳስነት ኣለዎ እናበለ እዩ ዝገልፅ Okay, so it's made by Apple. Apple trades on the stock market. So imagine this. Every time the new iPhone comes out, do you buy the new iPhone? Yes. Okay, if you didn't buy the new iPhone, but you bought a share of Apple stock, you'd be making thousands and millions of dollars. مخركبكم أقداسيت مخرن دي زبوزلو نزي سبيد زبال انتاي بلالو زخون براند تخدون انتو خوينكم نايك ديو أديداس ديو أبل تليفون ديو زخون يخون تقزون تتقوم دحر خوينكم بركنات لكم دان نفسهم عتاتوا ثلاثة عينات ماركاتات تلكم كوينو بركنايت كامبان خلكم دو زيا ديت قبرن تلكم ناي بحق اللوزرس يخون كتكونوا تخلو أبي واتكم مغنياتو ناي أبل كمبيوترن تليفونن تقزن تلخا እንድሕር ክሳዕ ክንዱ ናይ ኣፕል ፕሮዳክትስ ፈትሑ ኮይንካ ስለምንታይ ብርክ ናይ ኣፕል ዘይትገዝእ ምክንያቱ ምስታ ካምፓኒ ኮኔክትድ ኢኻ ስኻ ብርክናታ እንተገዚእኻ ድማ ክትረብሓላ ትኽእል ኢኻ ናይ ማይክሮሶፍት ፕሮዳክትስ ፈትቶ ኮይንካ ከምኡ ፌስቡክ ለይትን መዓልቲ ትጥቀምቲ ኮይንካ ኢንስታግራም ትጥቀምቲ ኮይንካ ደንባይ ናቶም ስቶክ ጉግል ንኣብነት ኣነ ኣብ ዩቱበር እየ ናይ ጉግል ድማ ፖዚሽንስ ኣለኒ ከም ሲንግል ካምፓኒ ኣብቲ ፋንድ ድማ ኣለኒ ስለዚ ነቶም ትጥቀመሎም ካምፓኒታት ብርክናቶም ወላው እንታይ ሓመቐ ኢንዴክስ ፋንድ ብምሓዝ እኩብ ንሳቶም ዘለዎ ብምሓዝ ንኣብነት ቢቲኣይ ትጥቀም ኣብ ኢንቨስትመንት ናትካ ኣለካ ተምሃሮ ናተይ ፅቡቅ ጌርኩም ትፈልጥዎ እዚ ኣፕል ኣለካ ማይክሮሶፍት ኣለካ ጉግል ኣለካ ቴስላ ኣለካ ኩላቶም ስለዚ ኣብቲ ብርክናቶም ኢንቨስት ጌርካ ክፋል ናይቲ ብርክ እንድሕር ሒዝካ ኣብ ቁጠባናትካ ዓብ ኣስተዋፅኦ ክገብረልካ ክእል እንተዘየለ ንብረቶም ጥራይ ዘዝመፀ ትገዝእ ተለካ you are following a loser strategy ፅባሕ ንጎ ድማ ለውጢ ከተምፅ ኣይኮንካ እናበለ እዩ ዝመክሮ ዘሎ ነዚ
ዓብይ ጸላውን እሽተይ ኢንፍሉዌንሰር ማለት እዩ thank you ቶም ትገብሩ ዘለኹም ድማ ቋነሰብና ኤርትራም ኢትዮጵያ ስለነበረች በወቅቱ ማን ነው የሚለው ነገር እንግዲህ ከዛን ኤንግል ሊነሳ የሚችልበት ሁኔታ አለ። ኤርትራ ስትወጣ ኤርትራ ስትሄድ የባህር ጉዳይ በተለይ ቀይ ባህር የዚህ የአሰብ ጉዳይ እንደ አጀንዳ ሆዶ ያልተነሳበት ምክንያት ዝም የተባለበት ምክንያት ዝም ብሎ በወቅቱ ምንም እንዳልሆነ ተደርጎ የታለፈበት ምክንያት የኢትዮጵያ ተወካይ የኢትዮጵያን ድምጽ የሚወክሉ ተቋማትም ሆኑ የህዝብ كم تريو دلهم እዚ ሰብ እዚ ዲና ሙፍቲ በሃል አምባሳደር ናይ ኢትዮጵያ ዝነበረ ሕጂ ድማ አባል ናይ ፓርላማ ዝበሃል ዘሎ እዩ ኣብቲ ፎሬን ሪሌሽንስ ድማ ቦታ ዘለዎ ዝበሃል እዩ እንታይ ዝብል ዘሎ ኣይኮነን ዓሰብሲ ኤርትራስ ኣካል ናይ ኢትዮጵያ እንዳ ነይራ እናበለ ነታ ዓሰብ ናትና ትብል ዘላ ዘረባ የራጉድ ኣለኹ ኢሉ ዝመፅእ ዘሎ ስለምንታይ ከ ኤርትራ ኢትዮጵያ ኣብ ደገ ባሕሪ ሲና ንዝብል መልሲ ድማ እንታይ ዝብ ዘሎ ከም ትሪዎ ደለኹም ንኢትዮጵያ ዝውክሉ ኢትዮጵያ ንኢትዮጵያ ረብሓ ኢትዮጵያ ብዘኽብሩ ስለዘይ ተወከለት ኣብቲ ዋንቲ እንታይ ማለት እዚ ንህወሓት ንምህራም ብኩሉ መንገዲ ዝጥቀምሉ ዘሎ ንህዝቢ ትግራይ ንምህራም ዝጥቀምሉ ዘሎ እዮም ንትግራይ ጥራይ ግን ኣይኮነትን እዚኣ ልክዕ እዛ ዘረባ እዚኣ ንኤርትራ ንምህረም እውን ትኽክል ስለዝኾነ ስለዚ ኤርትራ ኣብ ደገ ባሕሪ ናትና ወሲዳ ኣላ ዝብል ዘረባ ፕሮፓጋንዳ ዝነፍሕዎ ዘለዉ ንምንታይ ስለ ዝጠቕሞም እዩ ብትኽክል እታ ዘረባ መጀመርያ ንትግራይ ንክሃርሙ ምክንያቱ ኣብ ደገ ባሕርና ዝኸሰርና እኮ ዝተመንጠልና እኮ ብሰንኪ ትግራይ እዩ ስለዚ ንትግራይ ክንሃርም ከምኡ ድማ ምስ ሰሜን እዚ ካ ተሓይዞሞ 5 ዓመት ጌርና ኣብ ሰሜን እዚ ዝተፈፀመ ግፍዒ ዶገሎ ዝብልዎ ዝነበሩ ናብ ትግራይ ከምቲ ኣንተም ኣብ ቅድሚት ሰማዕና ናብ ትግራይ ዘተኮረ መጥቃዕቲ ክህሉ ከም ዝኽእል ፍሉጥ እዩ እዚ ኩነታት እዚ ግዜ ክወስድ ድዩ ኣይወስድን እዩ እንተደይ ገይርዎ እውን እንተደይ ገይርዎ እየ ዝብል ኩሉ ግዜ ኣነ ሲናርዮ ናተይ ኣብይ ኣሕመድ ነቲ ፕላን ዓቕሚ ስለ ዝሰኣነ ዓቕሚ ስለ ዝወሓደ ወይ እውን ስለ ዝፈረየ እምበር ክገብሮ ስለ ዘይደሊ ይኮነን ስለዚ እቲ ኩነታት ናይዚ እዛ ዘረባ እዚኣ ብተደጋጋሚ ብኩሎም እቶም ናይ ኣቢ ቅርንጫፋት ትመፅእ ዘላ ከም መበገሲ ናይቲ ኩናት ንክትኮኖም ይጥቀሙላ ስለ ዘለዉ እዮም ካልእ ኣብዚ ዘረባ እቲ ነቲ ኩነታት ንምጉሃሃር ወላ እውን እቶም ተፃባእቲ ዝበሃሉ ዘለዉ እዮም ዝመፁ ዘለዉ ሓደ ለንቀነ ናይ ፋኖ እውን ተወሲኽላ ኣሎ እታ ኩነታት እዚኣ ስምዕዋ ፕሬዝዳንት ተብዬ አቶ አረጋ ከበደ ላሊበላ ላይ ጥቃት እንደተፈጸመባቸው ተገለጸ። በአፋብኃ ምስራቅ አማራ ቀጠና ሚኒሊክ እዝ ግዙፉ ላስታ ጀነራል አሳምነው ጽጌ ኮር ተከዜ ክፍለ ጦር 3ኛ ሻለቃና የክፍለ ጦሩ ሜካናይዝድ በጋራ በመሆን ህዳር 1 2018 ዓ.ም ከጠዋቱ 2 ሰዓት ተኩል እስከ ረፋድ 3 ሰዓት ተኩል ሰዓት በወስ እዛ ዘረባ እዚኣ ብተደጋጋሚ ክንሰምዓ ርኢና ኣለና ብዙሓት ፀብፀባት እውን ኣውፅኦም ኣለው እዚ ናይ ክልል ኣምሓራ ኣመሓዳሪ ዘሎ ፕሬዚደንት ማለት እዩ አረጋ ከበደ ዝበሃል ፋኖ መጥቃዕቲ ገይሮም ከም ዝነበረን ንስክላ ከም ዘምለጠን እዩ ዝንገር ዘሎ ስለዚ እቲ ኩነታት ንሪኦ ዘለና ኣዝዩ ከቢድ እናኾነ ይኸይድ ኣሎ ኣብይ ኣሕመድ ድማ ወይ እውን እቲ ብልፅግና ዝበሃል ድማ ኣብ ክልል ኣምሓራ ዝወርዶ ዘሎ ስዕረት ብኩሉ መንገዲ እዩ ዘጋጥሞ ዘሎ ብዙሓት ሰራዊት ናቱ ብሕማቕ ይሞቱን ይሃድሙን ከም ዘለውን ከቢድ ዝኾነ ኩናት ድማ ብተደጋጋሚ ቀፃሊ እዩ ዝካየድ ዘሎ ከምቲ ዝል ዓፈና ስለ ዝግበረሉ ዘሎ ሓበሬታ ይወፅእ የለን እምበር ቀፃሊ ኩናት ዝካየድ ዘሎ ስለዚ እቲ ኩነታት መመሊሱ ኣብ ዝበእሰሉ ዘሎ እንታይ መንገዲ ክኽተል ይኽእል እስከ ንስምዑ ኣብይ ኣሕመድ እንታይ መደብ ክህልዎ ይኽእል ኩነታት ጋዕ ዘብል ነገር እንድሕር ዘይተፈጢሩ እንታይ እዩ ክመፅእ እንታይ ኢልካኒ ሓደ ትኸዚ ዘሎ ኩነታት ናይቲ ሃገርቲ መንግስቲ ዝጭነቐሉ ምዃኑ ኣይቨሪ ማች ዳውት ዝጭንቖም ኣይመስለኒ واحد عمحرا حاولنا بالعس شوا ناتق قصص سبوينا زلنا من العبد لنا بحال صوت زي زقر من نقر نسوي كلاي تنات تبرست ناوس خيز خسر عاد ما سنة خيز يبحلو نهري حكيو أبز خدم زي مغنطات تتجميرو زنيهم مفراس نايت هاجر نابزا يسجن مولو فرقس تصدف تقولوا بالعبد الفتر أنا زي مننا لك ولا تزوس حنا
ነገር ከም ዘሎ ኮይኑ ካልኦት ህዝብት ንዓና ዝበፅሕና ካልኦት ህዝቢ ክበፅሖም ይምነ ከም ትሪእዎ ዘለኹም እቲ ኩነታት ኣብ ዘሎ ግምገማ ነዚ ዝመስል ነዚ ኣብ ዝመስለሉ ዘሎ ኩነታት ድማ ኣተሓሒዝና ክንሪኢ ኣለና ብልጽግና ዝምውሎ ሓይል ኣሎ ኣፍሪስዎ ኣሎ ሽዑ መሬትና ብዘይ ማህብ ጥራሕ ኣይኮነን ሓይሊ ይውድወልና ኣለኩ ኣንጻርቱ ዘጣየሾ ግዚያዊ መንግስቲ ዝወቅዕ ሓይሊ የዳለሎ ስራሕ እዚ ማለት እዩ ስራሕ እዚ ብሂወትና ኣለ ተጋሩ ቀሲና ከምዘይ ንሓድር ዝተዓፀው ኣጀንዳ እዩ ኣብዘይ ንዘራርብን ከመይ ዘለና ሓያሽና ንሕና ስለ ውዕል ፕሪቶሪያ ከመይ ትግበር ኢና ዘለና ንዘራርብ ሕዚ ህዝኮ ከራስ ሒሉ ወዲስ ናይ ስራሕ ክፍፍል ተገይሩስ ናብ ማስ ሞቢላይዜሽን ኮይ ተኣትዩ ዘሎ ሕዚ ከግድቡ ወደቡ ኮይነት ኣጀንዳ ብወደብ ምክንያት ንህዝብ ሞቢላይዝ ትገብር ንትግራይ ትወቅዕ ትግራይ ኣትውቃዕ ሕዚ ትመላዕ ዓሊ ሞቢላይዚንግ ፋክተር ግን ሲ ኣውትሌት ዝብል እዩ ኣጀንዳ ማለት እዩ ኣብ ዓፋር ብልጽግና ዝምውሎ ሓይል እዚ ዘረባ እዚ ድማ ብኩሉ ማች እናገበረ ወይ እናተቀዳደ እናተሰሓሓበ ዝኸይድ ዘሎ እዩ እናተኣሳሰረባ አገዛዙ በእንደዚህ አብዛኛው አማራ በሚኖርባቸው 12 አሰልፏል ብልጽግና 11 ዛለው ስምረት የሚባል ከትግራይ አፈንግዶ የመጣ አንድ አብሮ አለ 12 ነው እየተተራመሰ ያለ ይሄን ዝግን እስከሚያቆለው ድረስ እየተመታ መሆኑን ሁሉ ጊዜ ከምሰሩት ምታውቁ በየጊዜው ትሪእዎ ዘለኹም ጀነራል ማሞ ተፈራ ማሞ ዝበሃል ሓደ ካብቶም ናይ ፋኖ ናይ ኢትዮጵያ ቤት ጀነራላት ዝነበረ ጅርማ ምስ ፋኖ ኮይኑ ዝዋጋ ዘሎ እዩ ኣብይ ኣሕመድ ኣብ ኩሉ ክፋል ናይ ኣምሓራ ሰፊሕ መጥቃዕቲ ይገብር ከም ዘለዎን ክሳብ 11 እዝታት ኣበጊሱ ከም ዘለዎን መበል 11 ድዩ ወላ መበል 12 ድማ ነቲ በዓል ጌታቸው ረዳን ጻድቃንን ዝመርሕዎ ዘለው ስምረት ፓርቲ ዝበሃል ነቲ ናይ ሓራ መሬት ዝበሃል ሰራዊት ከም ሓደ ግንባር ገይሩ ናብ ኣምሓራ እውን ይወስዶ ከም ዘሎ ስለዚ እዚ እንታይ ዘርኢ ዘሎ ብኩሉ መንገዲ እናተኣሳሰረ ዝኸይድ መንገዲ ፋኖ ብልጽግና ቤን ገይሩ ይሃርሞ ከም ዘሎን እቲ ኪዳነ ኣመነ ዝብሎ ፀንሐ እቲ ኣብ ሓራ መሬት ኣብ ዓፋር ተባሂሉ ዘሎ ናይ ብልጽግና ኣጀንዳ ዘለዎ ብብልጽግና ዝምወልን ዝደራደብኡ ገይሩ ዝተበገሰን ሓይሊ ምዃኑ እዩ ዝንገር ዘሎ ውፅኢት ናቱ ድማ ኣብ ልዕሊ ኤርትራ ዝግበር ዘሎ ዕንደራ ኢና ንርኢ ዘለና ተጋሩ ኣብዚ እዋን እዚ ከቢድ ብድሆ ይፅበዮም ከም ዘሎ ኢና ንርኢ ዘለና ሓደ ካብቲ ኣብዚ እዋን እዚ ደዛርቦም ዘሎ ወይ እውን ናብ ኤርትራ ዘቕንዐ ዝብልዎ ዘለዉ እስከ ክንሰምዕ ንኣብነት እዚኣ ሰሚዕኩማ እንተለኹም እስከ ነፊኣ ድሮናት ሻዕብያን ሚሳይላት ሻዕብያን ኣበይ ከም ዘንጃብቡ ኣበይ ከም ዝንሳፈፉ ይፈልጡ ዶ ዝዕሸል ኢሉ ዝገለፆን እዩ ሕዚ ተነኺኣ ጥራሕ ኣይኮነን መስዋዕትነት ከፊሉ ሰራዊት መቁሰልትን መስዋዕትን ተኸፊሉ ሕጂ ኸ ኢልካን ሻዕብያ ምዕታት ከድሊ እዩ ኣበለኹም ዳ ክንድውለልካ ኢና ከም ትሪእዎ ዘለኹም እዚ ሃይለ ደደቢት እዩ ናይ ድሮናት መጥቃዕቲ ተገይሩ ኣብ ልዕሊ ትግራይ ምስ ኣጋጠመ ኣወል ስዒድ ብሚድያ ንትግራይ እንተተተንኪፋ ናይ ኤርትራ ስጉምቲ ከይወሰደት ከም ዘይትብል ተዛሪቡ ነይሩ ስለዚ ሕጂ ከንታይ ክግበር ይብላ ኣሎ መጀመርያ ኣይ ቲንክ እቲ ኩነታት ንፁር እዩ ግን ስለምንታይ እዛ ዘረባ እዚኣ መን ይጥቀመላ ኣሎ ስምዑ ከተሓያዘልኩም ስለ ዘለኹ የመልስለና ነዚ ዘተብ ዝተርፈሉ እዋን ግን ዘተብ ዘይህልወሉ እዋን ምርዳእ ይህን ኣብ ዘይህልወሉ እዋን ግን ናብ ኩናት እዩ ዝእቶ እቶም ናብ ኩናት ክነኣቱ እሞ በትን ኮይኖም ድጋፍ ክገብሩና ቃል ዝኣትውና ብግብሩን ዝገበርዎ ገሊኦም እሱ እዮም ፅበዩ ዘለዉ ሕዚ ድሮን ምስ ወቕዐት እንታይ ተባሂሎም ሚድያ ርኢኽዮ ትኾን ይኽእል ትግራይ ተተንኪፋስ ሻዕብያ ሚሳይላት ደበና ኣዲስ ኣበባ ከዘንቢ እዩ ድሮናት ከምኡ ዝበሃል የብሎም ሻዕብያ ክጅመር ከሎ ሓሶት እዩ ካልኣይ ኣብ ኤርትራ ቴሌቭዥን ኣይተዘረበን ብፕሬዚዳንት ኢሳያስ ኣይተዘረበን ሓደ ባጋሚዶ ናይ ስትሪት ስማርት ተዛሪቡ ኢልካስ ናይ ጎዳና ስማርት ማለት እዩ ይሃልዎ ድሮን ግዛእ ዳ you can say like ኣብ ኣስመራ ፉል ክተኸብልዕካ ኢልካ ነርካ ኢኻ ቃልኣት ኢኻ ክትብል ትኽእል ኢኻ ኣወል ስዒድ ማለት እዩ በቲ ክናእሰይ ድሮናት ዶ ክንሰድድ ኢና ኢልኩም ናይ ነበርኩም ኣዲስ ኣበባ ክድብድባ ሚሳኤል ዶ ክንውንጭፍ ኢና ኢልኩም ኣይነበርኩም እሞ ትግራይ ዳ ተተንኪፋ እኒሃን ሰብ እኳ ሞይትና እዚ ትዝወረ
ወረደ ዝበሃል ናይ ታሕቲ ወረደ ዝቕጠት መጀመርያ እዚ ከም ትሪእዎ ዘለኹም ኩናት ባህላዊ ፀወታ ናይ ትግራይ እዩ ዝብል ዝነበረ እዩ ትግራይ ኣዝያ ሓያል ምዃና ዝኣምን ዝነበረ እዩ what happened to you man you used to believe in ትግራይ ሓያል ሃገር እያ ኢልካ ተኣምን ዝነበርካ ትግራይ ሃገር ክትከውን ኣሎ ሓያል ህዝቢ ኢልካ ተኣምን ዝነበርካ what happened to these people ከመይ ጌርካ እንተ ሓደ ምስ ኤርትራ ዝነበረካ ፅሊ ሜንቴን ጌርካዮ ፋይን ፅሊ ስለ ዘለካ ኣብ ሓንጎልካ ሜንቴን ጌርካዮ ولا كون ربح هذا تتصلي مسير ترى زلك عن تجري زربح أنت زي كونه معناته إيرترا أبغى داينا تجري إذا حزالة كم زلها تشرفت غلقة تي أبكينات زقت قطع كازنا بري أبي أحمد سراويتون استيل حزب خاية ساقي له معراب تجري نخي ملص قبر زلو ديو رتيت نخي أتودي تهاجر سلام نخي ركب قبر زلو بلصق النمبر إيرترا يكونتن بتزي سلناتهم إلكم يعني توم نومي بلصقنا دوي لهم زلو تمالي أمستجري زنبرو إيرتراويان أكتيفيست يكونوا ولا جاتهم እትፅልእናቶም ኣብ ትግራይ እንታይ ኣጋጥማ ይግድሶም እዩ ኤርትራ ክትወድቕ ጥራይ ዘሊ ንኤርትራ ድማ ምስ ሸይጣን ኮይኖም ከውድቕዎ እዮም ዘሊ ስለዚ ፅሊ ናይ ኤርትራ ዳ እምበር ፖለቲካዊ ዕላማ ስለ ዘለዎም ኣይኮኑን ሕጂ ናብቲ ጉዳይ ክምለስ ኤርትራ ክትሕግዝ ኣይትኽእልን እያ ንዝብል ዘረባ መጀመርያ እቲ ስኻ ትሕግዞ ዘለኻ ሰብ እቲ ስኻ ክሕጎሰልካ ኢልካ ትዛረቦ ዘለኻ ሰብ ኤርትራ እንታይ ዓቕሚ ከም ዘለዋ ባዕሉ ነጊሩ ነይሩ let me give him the truth ኤርትራ እንታይ ምዃና ንኽፈልለከት በተለያየ መድረክ በኢትዮጵያ ሕዝብ ላይ ጥቃት መፈጸም አይችልም የሚል ግልጽ አቋም ነበረው የኤርትራ መንግስት ለነሆም እንድንክድ እንድንረሳ እንኳን ሰው አብሮ አይቆምም ግር ቀን ሰው አብሮ አይቆምም እንኳን ሰው የራስህ ጥላ ጨለማ ሲሆን ይከዳል ይሄን እንድንክድ እንድንረሳ እንድንሳደብ ይፈልጉ ኃይሎች ሞኞች ናቸው አናደርግም እሱ በጣም ነው የምናመሰግነው የኤርትራ ህዝብና መንግስት ስላደረገው ነገር ጀግናው የኤርትራ ሰራዊት የጋራ ጠላትን በጋራ በመቀጥቀጥ ከከፍተኛ ጀነራል መኮንኖቹ ጀምሮ ከኢታማጆር ሹሙ ጀምሮ እስከታች ያለው ሰራዊት የእዝ አዛዦች ክፍለ ጦር አዛዦች አብሮ እንደተገነባ አብሮ እንደሰለጠነ ሰራዊት በከፍተኛ ትስስር እና ውህድ ለዚህ ድል بعفشا ኤርትራ እንታይ ከም ትገብር እቲ ስኻ ክትሕጉሶ ኢልካ ላዕልን ታሕትን ትብል ዘለኻ ፕራይም ሚኒስተር ባዕሉ ብኣፉ ኤርትራ እንተዘይትነብር እንታይ ከም ንኸውን ኣይፈልጥን እንታይ መጋጠመኒ ነይሩ ተሓገር ከንታይ ምኾነት ነይራ ኢሉ ዘመጎሰ ስለዚ ኤርትራ is a powerful nation whether you like it or not or this or that ኤርትራ ሓያል ሃገር እያ بزدلخايا መንገዲ ተረዳይ ፍተወጽ ላዩ አትቀበሉ ኤርትራ ሓያልያ በብተራ ድማ ናብ ኤርትራ ዘምጽእ ዘሎ ሃገራት ሱዳን ዘሎ ሓይሊ ሶማል ዘሎ ሓይሊ ኣብ ኢትዮጵያ ዘሎ ኩሉ ዓይነት ስርዓታት ናብ ኤርትራ ካብ ቀደም ጀሚሮም ኤርትራ እንኮላይ ተህወሓት እኮ ስልጣን ክመጽእ ከሎም ኤርትራ ይነሩ ኤርትራ ደግፋ ያውጽሓቶ ስለዚ ኤርትራ በመሰረቱ ሓያል ናይ ቀረን አፍሪካ now let's go back to ኣብቲ ናይ ሃይለ ኤርትራ መጽያ ዘይ ሓገዘት ኣብዚ ኩናት እዚ ድሮናት ናይ ኤርትራ ቤለዋ ዝብል መጀመርያ ውጋይ ጀመረናል ስለዚ እዚ መጥቃዕቲ ተገይሩ ዘሎ ህወሓት እውን ከም ዲክላሬሽን ኦፍ ወር ይወስዶን ኣሎ ፕሮቮኬሽን እዚ የሰብ ተኸቲሉ ክልኸልዩ እዚ ጉዳይ እዚ ግን ወይ ቱ ኤርሊ ናብ ኩናት ክእቶ ስለዚ ኤርትራ በዚ ሕጂ ተጋጢሙ ዘሎ ድሮናት ናታ እንተለዋ ኮይኑ እውን ስጉምቲ ትወስደሉ ነገር የለን ኤርትራ ድማ ሓደጋ እዚ ኤርትራ ናብ ኩናት ክእቱ ዝኽእል ሌጂቲሜት ፕሮቮኬሽን ከጋጥም ክኽእል ኣሎ የስ ብዙ ነገር ተገይሩሎ ግን ኩናት ጥይት ከተኩስ ዝኽእል ምክንያት ግን ክፍጠር ክኽእል ኣሎ ዝኻ ኢትዮጵያ ናብ ኤርትራ ክትገብሮ ትኽእል ሩይ ዝኾነ ስጉምቲ እንተለዩ እምበር በዚ ሕጂ ዝብልዎ ዘሎ ብረት ክትኩሰሉ ትኽእል ደረጃ ይተበፅሕናሎ ብድሕሪ መጋረጃ ንኢትዮጵያ እንታይ ዓይነት ሓገዝ ክግበረላ ንትግራይ እንታይ ሓገዝ ክግበረሎም ኣሎ ወይ እውን እንታይ ዓይነት ድጋፋት ክግበረሎም ይኽእል ኩሉ እቲ ናይ ትግራይ ሚድያ ናይ ኢትዮጵያ ሚድያ ዝብሎ ዘሎ ስምዑ ስለዚ እቲ ክግበር ዝኽእል ብግልፂ ክነገር ዝኽእል ኣይመስለንን ስለዚ አሎዲ የለን ካላርስቱ ኮይኑ እቲ ኩነታት ከምዚ በዓል እስኻ ኣብ ዩቱብ ኮይንኩም ትዛረብዎ ዘለኹም ኩናት ኣብ ዩቱብ ኮይንካ ዝግበር ኣይኮነ ኮርስ ናይ ኣወል ስዒድ ብሚድያ ዝተገበረ ፕሮፓጋንዳ ክኸውን ይኽእል ነቲ ሞራል ናይ ህዝቢ ከምኡ ድማ እዚ ኣብ መንጎ ክልቲኡ ህዝብታት ዝፍጠር ዘሎ ዝምድና ተራ ዝምድና ከምዚ ኣይኮነ መልእኽቲ ንምትሕልላፍ ክኸውን ይኽእል እዩ ስለዚ ኣይ ቲንክ እቲ ዘረባ ናብ ካልእ ኩናት ንክውሰድ ዝግበር ፃዕሪ ኣብዚ እዋን እዚ ደረጅኡ ዝበፅሐ ይመስለንን እና ኣይ ሆፕ ኣብኡ ደረጃ ይብፅሐን እቲ ኩናት ተጀሚሩ እንታይ ክግበር እንታይ ይግበርን ብፍላይ ድማ ህወሓት ምስ ኤርትራ ተጸሚዱ እንታይ ውፅኢት ክመጽእ ከም ዝኽእል ብዙሕ ግዜ ኩሉ ሰብ ዋላቶም ኢትዮጵያውያን ዝዛረብዎ ዘሎ
ኩናት ተጀሚሩ ዞም ክልተ ሓይልታት ድማ ብሓደ ትግራይ ዘሎ ህዝብን ኣብ ኤርትራ ዘሎ ህዝብን እቲ ወታደራዊ ቅልጽምናቱን ሓዊሶም ሓደ ዓይነት ዕላማ ሓደ ዓይነት ጸላኢ ኣብ ዝህልወሎም ነኺሶም ተተቓሊሶም እንታይ ክገብሩ ከም ዝኽእሉ ኣብይ ኣሕመድ ጽቡቕ ጌሩ ይፈልጥ ጀነራላት ይፈልጡ ኤቭሪባዲ ኣብቲ 4 ኪሎ ዘሎን ከባቢ ዘሎን እንኮላይ እቲ ምዕራባዊ ዓለም እውን ይፈልጥ ስለዚ እቲ ኩነታት ኣብ ከምኡ ደረጃ ዘይተበጽሐ ብሚድያታት ግን ዝግበር መናውራታት ንኤርትራ ዓብይ ንኤርትራ ክሳዕ ክንዱ ክጸልዋ ዝኽእል ኣይመስለና ኣብዚ እዋን እዚ ዝያዳ ግን እቲ መልሲ ኣክን ብሚድያ ካምፔን ዝግበር ብዝግብኦም መንገድታት ተተገብረ ጽቡቕ ምኾነ ነይሩ ይብላነ ብሓፈሻ ኣብዚ እዋን እዚ ተጋሩ ነዚኦም ክብሉ ዝግብኦም ሓቂ ንምዝራብ ፀገም የብሉን ከም ጣንቶ ዝበልኩ ሕዚ እውን ክደግሞ እቲ ፒኤልኤፍ ፀገም የብሉን ማለት ኣይኮነን እቲ ሕዚ ኣብ ትግራይ ዘሎ ኣጋጢሙ ዘሎ ውድቀት እውን ፍትሕን ተሓታትነትን ስለ ዝነገሰ እዩ ማለት ነጊሱ እዩ ግን ድማ ብፅጋቦም እዩ ማለት ኣይኮንኩ ንሱ ይኮንኩ ዝብ ዘሎ ሽሕን ሚኢትን ፀገማት ተልዕል ኢኻ ኣብ ትግራይ ዘሎ ሕማቕ ንከምዚ ትግራይ ኣብዚ ብርክ እዚ ንክትርከብ ሲ ናይቲ ፒኤልኤፍ እጃም ክንደየና ኢደልካስ ብፐርሰንት እውን ክትቕምጠሉ ትኽእል ዕድል ኣሎ ሰፊሕ ዝኾነ ክፍተት ኣሎ ኮይኑ ግን ማለት ሰባት بعلم خبلا كاسي مستزجات أو ناي ولك دليت كان ناي ولك بهجان نمسخع إلهم أنصار بهرم مستسلفوا حالة هاتس يلون بقى مالتنا زي كل زوال رست بيئة فيه الكام قصاص جن من الوقت نتنو وقعوا مسارات كيوس إنه خبل دليلنا حزقن نافتنا حزوز الله حزون كمل ساكا فتني نافتنا يقدم تمن كلي أبتقراي زول مريح النت بهراو سلازي كونا بهراو حالي سلازي أكب يتسقم زبل كم زول خوس دمو جن حزي أب مالت أب جن حزي أب مالت أب أفافون وتكويناتنا زلنا دبنا كوينات زدبن بنقولو تجراي سب عدو قد يفوزوا سددلو نبي كم زدف نبي كم زدف زوج نقط تتجراي زلون مالت كل تشهر 10 سنة 10 4 10 5 بعينه خرق زي يدلي حزبي بقى أجلها لك أزدف قال زلنا فقدو سدتن فقدو مكران زللو خونتات يزلمو مزيت تحاحزو عمونجو في بحفشة كم نريو زلنا تي تجراي زلوا كنتات بتغكل مزميزهم I think ناي أبناي بناي مودة تحت جاية زلا تجراي كم يجيركا أكمز كنتات كلا أبتفعت ناي تجراي نتكت فأكم يلزمات زر لحيلي مسو خوينهم يتاكلوا له دونجيخا نعبا غلطف نعبا جوخا زبلو سبات أبتجراي كتر خلقا ناي بحكي زجرميو جن هزي الأولاد يزبهال ولا فالولي يزبهال I don't know ناي بحكي ناي كوينات ناي دمت مزلو ويد مسل بوحدو انتاي أجندا ناتون كردا كاي كلنيو جن I think اتي زلو كنتات استبهيل كا مرأي زدليو مثلني اتي ابتقراي زلو هزب دما اب حدا نجر كعلب كخلالو بفلاي ابتي زلو بوليتيكا وكايدا الساتوم تم ኢትዮጵያውያን ዝብልዎ ዘለው እዚዩ ልትኖር ትችላለች የሚቀጥለው 5 ዓመት ነው ማውራው አሳዛኝ ነገሮች ግን ሊከሰቱ ይችላሉ ብያምናለሁ አስተያየት ስጡበት ቦልድሊ ነው የምናገረው የሚቀጥለው 5 ዓመት እኔ ካሳዛኝ ካቴጎሪ ከተትኩት የትግራይ ስንብትን ነው በነገራችን ትግራይ ልትሰናበትን ትችላለች ብያምናለሁ كم تريو زلهم زياتهم زبلو زلهم مجمريا كم حدا عبي روكيت ساينس ناتو إثيوبيا زغطل 5 عامات كتقصل تغلي هاجر تاكل سنه 5 عامات راي بروجكت تقبرلا 3 شهور ملوات بلا هاجر 5 عامات راي خد كتصل تغل 5 عامات يلو زقمقم زولا دما ناي هاجر بروباغانديستي ندا هاجر تياسي ني ابسي زبلت مرحي زبلسي 5 عامات كتصل تخلي هاي لي زارب زلو تግራይ ግን ከይትሉ ትخلي هايلون تغارو نبعال زي زبلهم زلو قيح كاردخ توزديكم موساتكم هيترفن ينابله زرباي زرب كمزي بكل justification كم زلو غير دماي زرب سلازي I think the writing is on the wall بلو زعبا تግራይ زلو مرايا ابز حلفه ممر ابرها حنتي صبت انترفيو غير نيرو كل تي سمين از تخاحدنا زبلو زلو علاما نسو ابلع لتግራይ كغبرو زدلي دلو حدغኛ ውሳኔ ቅቡልነት ንክህልዎ ናይ ህዝቢ ድጋፍ ክህልዎ ኣብ ልዕሊ ትግራይ ዝግበር ዘሎ ድማ ናብ ኤርትራ ክገብርዎ ዝደልዩ ውሳኔ መበገሱ ክኾኖም ስለ ዝደልዩ ዘለው እዩ again ነቲ ኩነታት ኣስተብሂልካ ምርኣይን ምግንዛብን ከድሊ ምዃኑ ኣብዚያ ደጋጊምና ክንነግረኩም ኢና ናብ ኤርትራ ገጾም ክገብርዎ ዝደልዩ ዘለው ኩናት ኣስተውዒልካ ምርኣይ ልዑል ኣገዳስነት ክህልዎ እዩ ኣብዚያ ፅቡቅ ገይሩ ተዛሪብዋ ነይሩ ሓለይቲ ናይ ሬድዮ ርክባት እዚኦም ታርጌት መራርሓ ወታደራዊ መራርሓ ማለት እዩ ታርጌት ክግበረሎም
ጋጉውን አብናይ ካርታ አብናይ አንፈ ተወሲኖሎ ማለት እዩ ስለዚህ አታ ታይስም ከም ፕላን ተቀሚጡ ዘሎ 4 ክሳብ 21 ዘሎ ኣብ ትግራይ ዘለው احنا بدولና ንሳዕብል ተልእኮ ዘሎ ጻድቃን ብላዕለዋይነት ተመኻርነት ዝመርሖ ዮሐንስ መንጋጉውን አብናይ ካርታ አብናይ አንፈታት ኢዱ ዘእተወሉ ወራር ክካየደሎ ተባሂል ተወሲኖሎ ማለት እዩ ስለዚህ አታ ታይስም ከም ፕላን ተቀሚጡ ዘሎ አፍታ ናይ መጀመርያ ሰሙን ማለቱን አብናይ ሕዳር ብሓፈሻ ናብ ኤርትራን ናብ ትግራይን ዘንቀደ ኩናት ክገብሩ ተበጊሶም ከም ዘለዉ ብኩሉ መንገዲ ክንሰምዖ ፀኒሕናን ኣለናን እዚ ዘረባ እዚ ድማ መን ክመርሖ ከም ዝኽእል እቶም ተጋሩ ንትግራይ ክሃርሙ ኢሎም ዝተበገሱ ጀነራላት እቲ ጻድቃን ዝበሃልን ጆን መንጋግ ዝብልዎም ክኾኑ ከለዉ ንኤርትራ ድማ እቲ ኣበባው ታደሰ ዝበሃልን እቲ ጀነራል ሳሞራ ዝብልዎ ትግራዋይ ትፈልጥዎን ቀደም ናይ ቺፍ ኦፍ ስታፍ ዝነበረ ንሳቶም ምዃኖም እዩ ዝንገር ዘሎ ስለዚ ኩላቶም ተሪኽሞም ድማ ተጋሩና መሓሩን እዮም ንጥፋት ናይ ክልትዩ ተመዚዞም ዘለው ታይወሪድዎም ቶም ደቆሮሞ ነቲ ኤታማጆርን ካለ ስልጣንን ሒዞም ዘለው ህዝቢ ሰሜን ንሓትሕዱ ይጣፋእ ስለዝኾነ ትገይም ንጹር ኮይኑ ይስማዓካ ፌደራል መንግስቲ ቪቶ ፓወር የብሉን ቪቶ ፓወር ግን ተጠቂሙ ህዝቢ ኢትዮጵያ ኦሮሞ ብነፃ ህዝቢ ኬንያ ረኸብ ህዝቢ ሶማሊያ ብነፃ ትክልል ሶማል ምስ ሃገረ ሶማሊያ ረኸብ ህዝቢ ዓፋር ምጅብቲ ረኸብ ህዝቢ ኤርትራ ምስ ትግራይ እንድሕር ተራኺቡ ህዝቢ ትግራይስ ምስ ኤርትራ ሓው ተራኺቡ ኩናት ደለይ ከም ገይሩ ክባል ይካል በይናይ መለክዕ ይኸ በይናይ ቋንቋ ይኸውን ንትግራይ ጥራሕ ማለት እዩ ህወሓት ብሕጋዊ ምምዝጋበን ዘይምምዝጋበን ናይ ህልውና ሕቶ እዩ ናይ ህወሓት ሕቶ ኣይኮነን ናይ ትግራዋይ ህልውና ሕቶ እዩ ኢንተርናሽናሊ ኣብ ፕሪቶሪያ ኣብ ኣሜሪካውያን ዘለዎ ኣውሮፓ ሕብረት ዘለዎ ካልኦት ዘለዎ ኬንያ እንደ ኣፍሪካ ሕብረት ዘለዎ ዝፈረመ ፓርቲ ኢንተርናሽናል ፓርቲ እዩ ወረዲ ኢንተርናሽናል ሪኮግናይዝድ ፓርቲ እዩ ቲፒኤልኤፍ ብሓፈሻ ከም ንሪኦ ዘለና እቲ ህወሓት ዝበሃል ልዕሊ ኩሉ ድማ እቲ ህዝቢ ትግራይ ኣብ ሓደ ነገር ክዓስል ክኽእል ኣለዎ ኣዘርዋይስ ኤግዚስተንሻል ትሬት እዩ ዝመፆ ዘሎ እዩ ዝበሃል ዘሎ ንቐፅል ናብቲ ፖለቲካዊ ድራማ ናይ ዚኣቶም ድማ ኣመዱ መንፈሳዊ መራሒ ኣያቶላ ሰልጠነ ግርማይ ንሰልጠነሲ ኣብ ብራከሾው ዝተዘረበ ዘረባ እስኪ ንስማዕ እዩ ንሰልጠነሲ ምስ ኣብይ ኮይንካ ናብ ኤርትራ ምስማት ትኽክል ምስ ፅናሕ እወ በጥቃ ኩናት ምእታው ምስ ምግጣም እወ ምውፋር ካልኣይ እዚ ትኽክል እዩ ናይ ሰልጠነ ምስ ናይ ኤርትራ ሓይሊ ኮይንካ ንኣብይ ምንካእ ጌጋ እዩ ስለዚ ሰልጠነ ብዛዕባ ፍትሓውነት ብዛዕባ ፍትሒ ብዛዕባ ገለመለ ኣይተውግዕ በቃ ማለት ኣብኣ ክምንሰልከ ደዓ ንሳን ምንታይ መስለካ ውዕል ፕሪቶሪያ ጠጠው ዘበለ እምበኣር ከም ሰማዕኹም እዩ ሰልጠነ ግርማይ ንሱ ኤርትራዊ ምስቲ ኢትዮጵያዊ መንግስቲ ብልፅግና ኮይኑ ንኤርትራ መንግስቲ ክቀይር ሓላል ፍትሒ ዝኾነ ቃልሲ ቃልስ ኣለኹ ብላሉ ዝኾነ ትግራዋይ ግን ምስ መንግስቲ ኤርትራ ኮይኑ ንመንግስቲ ኢትዮጵያ ንክወድቕ ምቅላስ ግን ዓገብ ነውሪ ይብላሉ ብዝገርም ኩነታት ኩሉ ሰብ ክፈልጦ ዝግባእ ነገር እንተደኣልዩ እቲ ኣብ ብርጌን ንሓመዱ ኣብ ደለይት ፍትሒ ዝሓሸ ንፉዕ ግዚኡ ወፊዩ ዝቃለስ ኣብ ኩሉ ሚድያ ክዕደም ዘለዎ ሰልጠነ ግርማይ ጥራይ ከም ዝኾነ በዛ ጋጣሚ ዝክሕብረኩም ደሊ እቶም ሰዓብቱ በቃ ገምትዎ ሰልጠነ ግርማይ ዝሓሸ ናይ ብርጌን ንሓመዱ ናይ ደለይት ፍትሒ ፖለቲከኛ ተንታን እንተደኣ ኮይኑ እቶም ዝስዕብኡ ናቱ ደገፍቲ ከዓ ከመይ ከም ትብልዎም ፍሉጥ ነገር እዩ ብዝኾነ ግን ሰልጠነ ግርማይ ጥራይ ዘይኮኑ መብዛሕቶም ብሓፈሻ ከም ንሪኦ ዘለና ንሓንቲ ኤርትራውያን ስለ ዝተዛረቡ ኢና ነምፅኦ ዘለና እምበር እዚኣቶም ዕላሞም እንታይ ምዃኑ ካብ ግዜ ናብ ግዜ በቲ ዝርድኦም ቋንቋ እዩ ንሰማዒዩ ዘስደምም ዘረባ ናይ ብልፅግና ካድረታት ነቲ ዘረባ ናቱ ሼር ክገብልዎ ርኢ ኣለኹ ምክንያቱ ሓደ ኣባል ናይ ብልፅግና ምዃኑ ስለ ዘፍለጠ ድሓን ግን ንኤርትራ ዝዛረበላ ኣይትስእንያ ሓደ ሓደ ድማ ብልዕና ኤርትራ ዝዛረቡካ ንስማዕ ንኢሳያስ ክትዕሹ ሄይ ኢሳያስ ኮ ብፀላኢ ደረጃ ስለ ዝኾነ እምበር ንፀላእቱ ከመይ ገይሩ የንበርክኽ ዝፈልጥ ሰብ
بتعمي إتا تبعتو حاد كم مرحتي دمان تقرأي يدليا كم زخ نزارب كم زخ سلام مسكيزين تفتر نايدق بوليتيكا زبخ تطفئ زلخا هذا جزء انتهى زبلانه إيرتراسي فتوتا ترى كونوس صلاتا زعمنوا لحجر مخانايا كنده جزء امسيلكم الله نيرترا فتوتا ديكونوس صلاتا شماك العلو زي دليو هي فتو عبرت كبوا اتخل حجريا باغيرنا ترى يكون سغرو اليوم حتى لا تقرأي ومن حد حدهم تاي قابر له تزي تغاغي قال خاباتهم مالتي نخنوصوم تسامعنا لنا خبرون تزاريبهم نيرو مز مالت كا زسروم مساراتهم مهانم يمزم منزلو دحر بزح زين صور نغرات አለው ብዛዕባ ጭብጢ የብልናን አለና ተሰሚዒ ገለዝ በሃልሲ ምሕጂ ተዘይ ተጋጌ ገለ ካብአቶም ማለት ንኸነውጾም ተሳሚዕና አለና خبرون ተዛሪብ አንተ ታይ ተጠራጥራ አለኩም ዚዮም ዳ ንጥፋትና ኤርትራው ኩሉ ግዜ ባንዴራ ምስሓዙ እንዲዩ ምናልባት ኣብቲ ደንበ ተቃውሞ ዝበሃል አጋጢሙ ዘሎ ሕንፍሽፍሽ መግለፂ የብሉን እዚያስ ከስምዑዋ ዓጋመ ኢልካ ጸሪፍካና ዝብሉውን ኣለው ባይዞይ ኣካሉ ግዛይ ሰራይ ሓማሴን ተጋሩ እዮም ኣካሉ ግዛይ ሰራይ ሓማሴን ተጋሩ እዮም ኢልካና ይብሉሞ ሓደ ሓዲዮም እንዲያውም ዓጋመ ኢልካ ጸሪፍካና ኢሎምውን ኣለው ብውሽጡ ልመፀና ሓበሬታ እዩ ባይዞይ ሕዚ እቲ ቃለ ማሕተት ኣብ ገረብግባ ሚድያ እዩ እቲ ሕቶ እንታይ ይብል ታ ጋዜጠኛ ተጋሩሲ ኣብ ሳዋ መበል 37 ዙርያ ጽምዶ ይዝባሃል ሞ ካብ ትግራይ ዝኸዱ ተጋሩስ ኣብ ሳዋ ኣለው ድዮም እያት ታ ጋዜጠኛ ማለት እዩ ናታ ድሌት ናታ ባህጊ እንታይ እወ ተወለድ ትግራይስ ኣብ ሳዋ ኣለው እዮም ልስልጡኑ ዝብል ትጽቢት ስለ ዘለዎ እሱ ንምውፅፃ እዩ ሶ ኣነ ሓሊፈ ፀኒሐ እንታይ ኢለያ አይ አካሉ ግዛይ ሰራይስ ሓማሴን ዝተጋርዶ ይኮኑን ኢለያ ሓሊፈ ፀኒሐ እያ ሕዚያ ጸርፍ ድያ ማለት ተሕዋትና እዮም ኤርትራውያን ማለት ጸርፍ ድያ እያ ኢቭን ዓጋሜልካና ኢልኩም ካብ ዲያስፖራ ገለ ዘለኹም ኤርትራውያን ከም ኢልኩም ብውሽጢስ ዓጋሜልካ ጸሪፍካና ትብሉ ኤርትራውያን ኣሕዋትና ኣለኹም ጌጋ እዩ ሓደ ዓጋመ ማለት ጸርፍ ኣይኮነን ኣብ ትግራይ it is ናይ ቁርዓት ልክዕ ከምቱ ራያ እንደርታ ተንቤን ዓድዋ ኣክሱም ሽረ ዝበሃል ዘኹርዕ ናይ ከባቢ ሽም እዩ ሓሊፉን ዓጋመ ዝብል ኦልሞስት ለኩሉ ትግራዋይ መፀውዒ ኮይኑ ዘገልገለ እዩ ጸርፈ ይኮን ዓጋመ ማለት therefore أنا بقنعنا خافت زلوا ناي حادنت ناي حونت منفسي يزقلت ذلو توانا ناتي intention هو تولد تقراش أو سوالو زول ملس اللي ما هب حليفة المتنا حيو خاب قنعنا استبقى مالتي therefore عايز يصرفي تولو إيرتراويان تاليهم يقرأ تاخذ لكم يدلي ناخذ صرف تخوينو زي مالتي بتعمي يقرأ تا كومو موالي جيجايو إلى أمن أوكي زيا زربا ناي برهانه اي هوب نزا كفال زيا قريصوم كبصحلو ابتا وانتياون زربا تزاريبا نيريانه مجمريا برهانه ابز حلفت فيديوناتكا ابزيا ونانه امصيا نيره انت تبل وشتاو بوليتيكا ناي تግራይ نتغارو كغدف كخلالو زبل زربا تزاريب كانيركا نسو دما اول سعيد بزعبا غداي ناي كتنقولو زلكم يلو حوس مخري يبنيرو حماقنا يكونن كتنقولهم زلكم مرحتي بمبال ريتو يبنيرو جن ستيل ابت بوليتيكاناتنا انترفيرنس كوينو ايو الكاس لزغمغم كاي ويون متتتاوا بوليتيكا وشتاو غداينا تግራይ حماقون صبغون بعلنا لنا الكانيركا تگرمكا ابا مساخات سماميانه ካብ መጀመሪያ ኣነ ዝብሎ ተጋሩ ولا ونتي سب كنتات ناي تግራይ كايت كلو بوليتيكا ገለ ክግበር كلو ኩናት ናይ ትግራይ ካይት ከሎ ተጋሩ ጉዳዮም ክገብሩ ዝኽእሉ እዮም ኤርትራውያን ኢትኩም ሰሓቡ ተጋሩ ሕማቁን ጽቡቁን ጉዳዮም ባዕሎም ክፈትሑ ዝኽእሉ እዮም እንተኺልና ጉዳይና ኤርትራና ንግበር እዚ ጉዳይና ይኮነን ባህላዊ ነይረ ስለዚ ነፍስ ወከፍ ሃገር ኣብና ዩኤን ሕጊ ኣብቲ ናይ ጀኒቫ ዘሎ ኦፊስና በጽሕፈትና ወይ እውን ኣብ ኒውዮርክ ዘሎ ባህቢዩ ናን ኢንተርፌረንስ ኣብ ሃገራት ኣብ ናይ ካልኦት ፖለቲካ ኢደን ክትዋ የብለን ዝብል ኣገዳሲ መትከል ኣሎ ፕሪንሲፕል ስለዚ
ኣብ ጉዳይናትኩም ኢድና ክንቱ ኣነ ኤርትራውያን ኣብ ጉዳይና ትግራይ ኢዶም ክእቱ የብሎምን ሪቶክ ብኹልዮም ኣናላይዝ ገብሩ ኹልዮም ግን ኣብቲ ፖለቲካ ናይቲ ውሽጢ ወሳኒ ኮይንካ ክትዛረብ ክትፃወት ፍታን ግን ዝግባእ ዘይግባእካ ሓላፍነት ምጥቃም እየ ዝብል ከማ ድማ ንዓኻ ተመሊስና መጀመርያ ኤርትራውያን ዓጋመ ተባሂልኩም ፀርፊ ተሰሚዕኩም ናይ ተሰሚዕኩም ገለ ይኮነን ብመሰረቱ ኣኮለ ጉዛይ ሰራየ ሓማሴን ኢልካ ክትዛረብ ምኽኣልካ ጌጋ እዩ ምክንያቱ ኣብ ኤርትራ ንፖለቲካ ኤርትራ ክትዛረብ ትደሊኻ 6 ዞባ እዩ ዘሎ ዞባ ደቡብ ዞባ ማእከል ዞባ አንሰባ ዞባ ጋሽባርካ ዞባ ሰሜናዊ ደቡባዊ ቀይ ባሕሪ ይበሃል ስለዚ ዘሎ ኣመሓዳድራ 34 ወይ 30 ዓመት ገይሩ ዘሎ ኣፀዋውዓ ትኽክል ቡኢኻ ክትገልፅ ነይሩካ ክትዛረብ ተኮይንካ እውን ስለዚ ካልእ ነገራት ንምቕቓል ዝጥቀምሉ ቋንቋ ተጠቂምካ እኩለ ግዜ ሓመሳን ስረ ታሪኻዊ ሽም ናይ ኤርትራውያን እዩ ኣውራጃታት ዝነበረ ግን ሕጂ ዘሎ ምምሕዳር ድማ በብዋኑ ከምቲ ኣብ ግዜ ደርጊ ዝነበረት ኢትዮጵያን ሎሚ ዘላን ክልል ትግራይ ዝበሃል ካልእ ዝተቀየረ ስለ ዝኾነ ምምሕዳር ናይ ኤርትራ እውን ዝተቀየረ እዩ ስለዚ ነዚ ሪስፔክት ምግባር ኣገዳሲ እዩ ልዕሊ ኩሉ ድማ እቲ ኢንቴንሽን ናትካ ኣብ ቦትኡ ኮይኑ ኤርትራውያን ከም ኤርትራውያን ክንጥቀስ ከለና ይደስ ዝብለና ቢካዝ ኤርትራውነት ዝበሃል መለለይ ሽም ስለ ዘለና ስለዚ ንሳ ብኢንተርናሽናል ኣብ መንደፈራ ኣብ ስዊዘርላንድ ስለ ዝቕመጥ ኣነ እንታዋይ ኢኻ ክብሉኑ ከለዉ ወዲ ዞባ ዓንሰባ ይኮንኩን ዝብል ኤርትራዊ እየ ዝብል ስለዚ ንዝኾነ ሰብ ድማ ካብ ኤርትራ ወፃኢ ንኤርትራውያን ክዛረበሎም ከሎ ኤርትራዊ ኢሉ ሪፈር ክገብሮም ከሎ ኤርትራውያን ዝለዓለ ክብሪ ይስምዖም እንተዘየለ ኣብቲ ውሽጣዊ ፖለቲካ እዚ ንትን ኢልካ በትን ብፍላይቲ መቃቂልካ ንኤርትራ ዝጥቀም ፖለቲካ እንተተወገደ ዝሓሸዩ ኣብ ውሽጣዊ ጉዳይ ናይ ህዝቢ ኤርትራ ይኹን ኣካይዳ ፖለቲካ ናይ ኤርትራ ኤርትራውያን ዝምልከት ክኸውን ከሎ ናይ ትግራይ ናይ ኢትዮጵያ ድማ ንዓኹም ዝምልከት እዩ ስለዚ በዚኣ እንተወዳእና ተዘረባ ፅብቕቲ ኮይና ትስማዓና ኣነ ከምቲ ንስኻ እውን ኣኽቢርካ ይቕረታ ዝገበርካ ይቕረታ ናትካ ቅቡል እዩ ንዓይ ዘይጋገ ሰብ የለን ሕጂ ዘለናይ መድረክ ድማ ካልእ ስለ ዝኾነ ዓበይቲ ኣርስታት ኣለውና ነዛ ጉዳይ እዚኣ በዚኣ ደቂስና ናብቲ ዝዓበየ ኣጀንዳና ክንሰግር ይምሕፀን ናይ ሎማ ርሳብ ዝጉዳይ ኣነ እውን ላይ ግበሩ ሸር ግበሩ ሬቶኹምን ሓሳብኩምን ኣካፍሉ ኣብ ካልእ ዝገብሮ ስራሕ ድማ ኣድናቆተይ ኣብ ቦትኡ እናሃለወይ ተደጋጋሚ እውን ዝጠቕሰ ሎሚ ግን በዚኣ ክሰናበተኩም ናይ ክርስቲያን ጥራይ እያ ኢሉ መን ናይ እስላም ጥራይ እያ ኢሉ ኤርትራ ናይ ኤርትራውያን እያ سلم قيح كيتمتا عاتر نوح كيتمتو بقى خير إلي لحالي هو ناس بحري عتمن يوم تاريخ وزرسل طيقو اليوم زي والعز وصل كيو وصلو العشاق يوصلو إنزي خزبس عمو تقول يزلو عمو قلبو نوى عربي علي ملالو صفع كل دمي بحري تاريمي عمو قلبو نوى عربي علي ملالو